ሰላም ሰላም ናይ ቻናለይ ተኸታተልቲ፣ ከመይ ትኾኑ? ናይ ሎማዓንቲ ኣርእስተይ ናይ ከይብሉኒ ምባል መበገሲ ምኽንያታት ዝብል እዩ። ከይብሉኒ ማለት ንሰባት ንምሕጓስ ድሌታትና ንድሕሪት ብምግዳፍ ናታቶም ምቕዳም እዩ። ከይብሉኒ ኣብ ኩላትና ብዝዓበየ ደረጃ ወይ ከዓ ብንእሽተይ መጠን ይረአ እዩ። ከይብሉኒ ዘጥቅዖም ሰባት ካብ ዓቕሞም ንላዕሊ ናይ ሰብ ጉዳይ ንምፍጻም ርሑቕ ዝጓዓዙ ሰባት እዮም። ከይብሉኒ ናይ ባዕልና ኣጀንዳ ንጎድኒ ገዲፍና ብናይ ሰባት ድሌትን ምርጫን ካብኣቶም ጽቡቕ ገጽን ክሕጎሱን ንምግባር ንኸዶ መንገዲ እዩ። ከይብሉኒ ክንገድፎም ካብ ዝግብኣና ሕማቕ ልምድታት እቲ ሓደ እዩ። ሓደ ነገር ንኽንገድፎ ኸዓ መጀመርያ መበገሲ ምኽንያቱ ክንፈልጦ ኣለና። ናይ ከይብሉኒ መበገሲ ምኽንያት እንድሕር ክትፈልጡ ደሊኹም ሓቢርኩም ምሳይ ንኽትጸንሑ ብኽብሪ ይዕድም። ናይ ከይብሉኒ መበገሲ ምኽንያታት ክኾኑ ይኽእሉ እዮም ተባሂሎም ካብ ዝእመነሎም ነገር ሓደ ኣተዓባብያና እዩ። ኣብ ዝዓበናሉ ቤተሰብ ንሰብ ንምሕጓስ ወይ ኮላይ ንሰብ ንምሕጓስ ኣብዚሕካ ምጽዓር ከም ናይ ቤተሰብ ሕጊ፣ ከም ጽቡቕ ባህሊ፣ ከም ጽቡቕ ኣካይዳ እንዳተነገረና፣ ንእከለ ክትሕጉሶ ኣለካ ተባሂልና እንዳተመኸርና እንድሕር ዓቢና፣ ኣብ ውሽጥና ከይብሉኒ ኣቐዲመ ንሰብ ከሐጉስ ኣለኒ ዝብል ስምዒት ምሳና ይዓቢ። ቅድሚ ናትና ድሌት ናይ ሰብ ድሌት ነቐድም። ቅድሚ ናትና ሓጎስ ናይ ሰብ ሓጎስ ነቐድም። ወይ ከዓ ኣብ ቤተሰብና ቶሎ ኢሉ ዝሓርቕ፣ ቶሎ ወይ ዝቑጣዕ ኣቦ፣ ኣደ ወይ ኮላይ ዘዕበየና ቤተሰብ፣ ዓባይ ሓፍትና ክትከውን ትኽእል፣ ዓብ ሓውና ክኸውን ይኽእል። ቶሎ ኢሉ እንድሕር ዝቑጣዕ ኮይኑ፣ ነቲ ዝቑጣዕ ሰብ ንኽነሐጉስ ክንብል እንታይ ንገብር? ድሌታትና ብምግዳፍ ቶሎ ኢልና ንምሕጓስ ከይብለኒ ዝብል ወይ ኮላይ ከይብሉኒ ዝብል ኣተሓሳስባ ኣብ ውሽጥና ይሰርጽ ማለት እዩ። ገና ድሌቱ ከይፈለጥናዮ ከለና ከይሓርቕ፣ ሓወይ ከይሓርቕ፣ ኣቦይ ከይሓርቕ፣ ኣደይ ከይትሓርቕ እንዳበልና እንታይ ንገብር ማለት እዩ? ሓጎሳትና፣ ድሌታትና ንድሕሪት ንገድፍ። ካልኣይ ናይ ከይብሉኒ መበገሲ ምኽንያት ትሑት ዝኾነ ብነብሲ ምትእምማን፣ ዋጋና፣ ፍልጠትና፣ ዘለናዮ ደረጃ ዘይምፍላጥ። ብነብሱ ዘይተኣማመን ሰብ ዋግኡ ይፈልጥን እዩ። ዘለዎ ፍልጠት ኣይፈልጥን እዩ። ብዘለዎ ደረጃ እኹል ምዃኑ፣ ዘለዎ ፍልጠትን ዘለዎ ደረጃ፣ ሕጂ ዘለዎ ደረጃ እኹል እዩ። ንቐጻላይ ከዓ እናማዕበለ ከም ዝኸይድ ዘይፈልጥ ሰብ እዩ። ብነብሱ ምትእማን ትሑት ዝኾነ ሰብ ማለት እዩ። ስለዚ እቲ ካልኣይ ናይ ከይብሉኒ መበገሲ ምኽንያት ክኸውን ይኽእል እዩ ዝበሃል ትሑት ዝኾነ ብነብሲ ምትእምማን እዩ ማለት እዩ። ሳልሳይ፣ ውሽጥና ስለ ዘይተረጋግአ። ውሽጥና ብዝኾነ ምኽንያት ክርበሽ ይኽእል እዩ። ውሽጥና ዝተረበሸሉ ምኽንያት እንድሕር ዘይፈሊጥናዮ ከይብሉኒ ዝበሃል ስምዒት ኣብ ውሽጥና ይፍጠር። ብስክፍታ ንነብር። ኣክንዲ ኣቐዲምና ሽግርና ንቐርፍ፣ ናይ ሽግርና መልዓሊ ምኽንያት ኣክንዲ ንፈልጥ፣ ከይብሉኒ እከለ እንኸ እንታይ ይብለኒ እናበልና ንርበሽ፣ ንሽገር ማለት እዩ። ወይ ኮላይ ከይብሉኒ ዝበሃል ስምዒት ኣብ ውሽጥና ይፍጠር ማለት እዩ። እዚ እቲ ሳልሳይ መበገሲ ምኽንያት እዩ። ራብዓይ፣ ዝዓበናሉ ሕብረተሰብ። ኣብ ዝዓበናሉ ሕብረተሰብ ዝተፈላለዩ ልምድታት ወይ ባህልታት ካብ ኣቦሓጎታትና፣ ኣቦታትና፣ ቅድሜና ዝነበሩ ወለድና ዝመጽእ ልምድን ባህልን ኣሎ። ወይ ከዓ እዚ ነገር እዚ ምግባር ነውሪ እዩ ኣብ ዝበሃለሉ ሕብረተሰብ ንዓቢ። ብሰንኪ ኣብቲ ሕብረተሰብ ዝነበረ ልምዲ ወይ ከዓ ባህሊ ኣብ ውሽጥና ከይብሉኒ፣ እዚ እንድሕር ገይረ ሕብረተሰበይ ዝዓበኹሉ ቦታ ዘሎ ህዝቢ እንታይ ክብለኒ እዩ ብምባል ደስ ዝብለና ነገር ከይንገብር ንውሽጥና ንዓግቶ። ነውሪ እዩ። እዚ ነገር እዚ ተገይረ ሕብረተሰብና ነውሪ ስለ ዝብሎ ኣነ እውን ክገብር የብለይን። ወይ ኮላይ ኣብ ሓደ ሓደ ሕብረተሰብ እሺ ምባል ከም ጽቡቕ ልምዲ ተገይሩ ይውሰድ። ንሕና ኮላይ እንታይ ንገብር ማለት እዩ? እቲ ሕብረተሰብ ከምኡ ዓይነት ነገር ስለ ዘቐመጠልና ንኹሉ ነገር እሺ ንብል። ደስ ከይበለና እውን እሺ እንዳበልና ንነብር ማለት እዩ። ዝዓበናሉ ሕብረተሰብ ብጽቡቕ ይኹን ብኽፉእ ደረጃ እዚ ከይብሉኒ ዝበሃል ነገር ክሰርጽ፣ ኣብ ውሽጥና ንኽሰርጽ ይገብረና ማለት እዩ። ሓምሻይ ናይ ከይብሉኒ መበገሲ እንታይ እዩ? ኣብዚሕና ብሰባት ክንፍቶ ምድላይ። ንሰባት እንድሕር ዘየቐይምናዮም፣ እንድሕር ዘይጎዲእናዮም፣ እንተጸልኡና እውን ሽግር የብሉን። ንሕና ግን ኣብዚሕና ብሰባት ክንፍቶ ብምድላይና ጥራሕ ናህና ድሌታት ብምግዳፍ፣ ናህና ድሌታት ንጎኒ ገዲፍና ንሰብ ጥራሕ ክፈትወና ጥራሕ ንጽዕር ማለት እዩ። በዚ ምኽንያት ከኣ ካብ ናይ ህይወትና መስመር ወጺና ንሰብ ንነብር። ሻድሻይ ናይ ከይብሉኒ መበገሲ ምኽንያት ክኸውን ዝኽእል እንታይ እዩ? ሰባት ብዛዕባና ጽቡቕ ጥራሕ ንኽሓስቡ ብምባል ኣብ ውሽጥና ከይብሉኒ ዝበሃል ስምዒት ይፍጠር ማለት እዩ። ኩሉ ሰብ ጽቡቕ ይግበር፣ ሕማቕ ይግበር፣ ብሰብ ክለዓል ይኽእል እዩ፣ ብሰብ ክሕመ ይኽእል እዩ። ንሕና ግን እንታይ ኢልና ንሓስብ? ጽቡቕ ጥራሕ ስለ ዝገበርኩ ሰባት ብዛዕባይ ምንም ነገር ከዕልሉ ኣይክእሉን እዮም። ሽመይ ብሰባት ክለዓል ኣይክእልን እዩ። ንምንታይ? ኩሉ ግዜ ጽቡቕ እየ ዝገብር። ከምዚ ዓይነት ኣተሓሳስባ ኣብ ውሽጥና እንድሕር ኣሎ፣ ከይብሉኒ ዝበሃል ስምዒት ይፍጠር። ብሰባት ብጽቡቕ ጥራሕ ንኽንለዓል ካብ ዘለና ድሌት ዝተላዕለ ማለት እዩ። ስለዚ ክቡራት ናይ ቻናለይ ተኸታተልቲ፣ እዚኣቶም ቀንዲ ቀንዲ ናይ ከይብሉኒ መበገሲ ምኽንያታት እዮም። ካልኦት ተወሰኽቲ ምኽንያታት እንድሕር ኣለዉ፣ እስኻትኩም ኣብ ኮሜንት ጸሓፉለይ። ብዘቕረብክዎ መደብ ዘለኩም ርእይቶ፣ ዝተሰምዐኩም ስምዒት እውን ኣብ ኮሜንት ጸሓፉለይ። ላይክ፣ ሼር፣ ሰብስክራይብ ምግባር ከይትርስዑ። ኣብ ቀጻላይ መደበይ ከይብሉኒ ዝበሃል ነገር ክንገድፎ ንኽእለሉ መንገዲ ከቕርበልኩም እየ። ሓቢርኩም ምሳይ ስለ ዝጸናሕኩም ኣዝየ እየ ዘመስግን። የቐንየለይ።